ሽሞን ፍቓዱ ኣበይ እኒኻ ሕጂ? ኣነ ኣብ ገዛ ኣለኹ ሕጂ። እሞ እቲ ቁሪ፣ እቲ ማይ፣ እቲ ንፋስ፣ እቲ በረድ ድዩ ኣፍሪሑካ ኣብ ገዛ ኮፍ ኢልካ በዚ ሰዓት እዚ? ኣይ፣ ብኣጋጣሚ ንሱ እኳ ኣየፍራሕናን፣ ግን በቃ ሙሽ ስራሕ ስለ ዘየለ ደስ ይብለካ ኣብ ገዛ እውን ኣይትከውን። እሞ እቲ ኩነታት ጸባይ ኣየር እስቲ ከመይ ትገልጾ? ሰብ እናፈርሐ እዩ ዝኒኤ። ኣይ፣ ፍርሒ እኳ የብልናን፣ ግን ኖርማል እዩ። ብናተይ ረኣያ ኖርማል እዩ። ምንም ዘፍርሕ ነገር የለን። ግን ደስ ይብል። ነንሓሳብ ኣብ ዓመት ክንደይ ከምዝስ ምንም ጸገም የብሉን ይመስለኒ። እሞ ብስሩ እምበር ክትሪኦ ከለኻ ኣብ ኢየሩሳሌም በረድ ወቒዑ ወሪዱ፣ ኣብ ሄርሞን በረድ ተኾሚሩ፣ ጽርግያታት ተዓጽዩ። ዝሓለፈ ዓመት እኮ ክሳብ 200 ዝኾና መኻይን ኣብ ኢየሩሳሌም ጥራይ እኮ ብበረድ ተዋሒጠን ነይረን። ረሲዕካዮ ዲኻ? እወ፣ ንሱ ትኽክል እዩ። ብዙሕ ነገር ከተዓናቕፍ ክኽእል እንድዩ። ግን ከም ኣረኣእያ እዩ። ሰብ ሕጂ ኣነ ከምዛ ኣነ ዝሪኦ ሕጂ ምንም ጸገም ዘሎ ጸገም ኣሎ እንድዩ። እዚ ከም ዝሪኦ እኒኹ ሕጂ ዝበዝሕ ሚኒስትሪ እዚ ማለት እዩ ናይዚ ዓዲ ብጽቡቕ ተዘጋጅዩ ስለ ዝጸንሐ፣ ናይቲ ዝሓለፈ ዓመት ተማሂሩ ስለ ዝጸንሐ፣ ብኡ ዝመጸ ተዘጋጅዮም ስለ ዝጸንሐ፣ እቲ ህዝቢ እውን ስለ ዝፈለጠ፣ ተጠንቂቑ ጸኒሑ ማለት እየ። እናስ፣ ምንም ጸገም ከም ናይ ዝሓለፈ ዓመት ዘሎ ኣይመስለንን። ያው ጽቡቕ እዩ። ሰብ እውነይ ኣጋጣሚ ኣዊጆም ስለ ዝጸንሑ፣ ማለት ነቲ ህዝቢ ኣረዲኦሞ ስለ ዝጸንሑ፣ ከምዚ ከምዚ ኩነታት ኣሎ፣ ከምዚ ከምዚ ጽርግያታት ክዕጸ እዩ ኢሎም ኣረዲኦሞ ስለ ዝጸንሑ፣ ሰብ እውነይ ተዘጋጅዩ ኣብ ገገዝኡ ኮፍ ኢሉ ኣሎ ማለት እዩ። እስኪ ኣብ ጎላን ከባቢ ዘሎ ህዝቢ፣ ኣብ ሄርሞን ዘለዎ ከባቢ ህዝቢ፣ ኣብ ኢየሩሳሌም ከባቢኣን ዘሎ ህዝብን ዘሎ ኣፈላላይ ናይ ኣየር ጸባይ ኣፈላላይ እስኪ ግለጽ። ሓደ ድዩ? ኣነ ከምቲ ኣጋጣሚ ትማሊ ኢየሩሳሌም ነረ። እዋ። ብለይቲ ማለት እዩ፣ ኣብ መርዓ ነሩና። ብለይቲ ክንምለስ ከለና ብጣዕሚ ቁሪ ነሩ፣ ዛሕሊ ነሩ። ሕጂና ሓደ እዩ። ኢየሩሳሌም እና ጎላን ከም ዝረኣኽዎ፣ እቲ ናይ ጠባይ ናይ ኣየር ሓደ እዩ ዘሎ። ምንም ፍልልይ የብሉን። ማለት ተራራ ስለ ዝኾነ ብናይ ሰሜን ኣብ ኢየሩሳሌም ተሎ ከምኡ ስለ ዝኾነ ሓደ እዩ ዘሎ። እሞ ኣብ መንገዲ ዘጋጠመካ ጸገም፣ ዝረኣኻዮ ጸገም፣ ብማስ ሜድያ፣ ብቴሌቪዥን ተመልከትካዮ፣ ዝረኣኻዮ ጸገማት ኣሎ ዶ? እወ፣ ከም ዝረኣኽዎ ማለት ዝኾነ ለምሳሌ ኦማት፣ ዕንጨታት፣ ገለ መለ ኤሌክትሪክታት ገለ ዝወደቕ ኣሎ እንድዩ። እሞ ሰብ እውን እኮ ከውድቕ እዩ ማለት እዩ ደሓር። ሰብ እውን ከውድቕ ይኽእል እኮ እዩ ደሓር። እወ፣ ንሱ ከምኡ እንድዩ፣ ግን እቲ ሰብ ኣነ ከምዚ ዝመስለኒ፣ እቲ ሰብ ዝበዝሕ ጥንቃቐ ገይሩ እዩ። ካብቲ ዝሓለፈ ዓመት ስለ ዝተምሃርኖ፣ ስለ ዝረኣናዮ፣ ሕጂ ንሕና ካብ ሲልካ ደገ ሲልካ ትዛወር ንፋስ ስለ ዘላ ብጣዕሚ፣ ሕጂ ካብ ሲልና ንዛወር ኣብ ገዛኻ ከፍ ከም ተበልካ ይሓይሽ ይምረጽ። እንታይ ዝኾነ ሓደጋ ወይ ገለ ከይወድቀካ ወይ ሓደጋ ናይ መኪናታት ገለ ከያጋጥመካ ኣብ ገዛ ከፍ ተበልካ ንሓንቲ መዓልቲ ክልተ መዓልቲ እያ፣ ምንም ጸገም የብሉን። ኣብ ደቡብ ኣከባቢ፣ ኣብ ኔጌቭ ኣከባቢ ዘሎ ህዝብን ኣብ ኢየሩሳሌም፣ ኣብ ጎላን ከባቢ ዘሎ ህዝቢ ኸ እንታይ፣ ከመይ ኣፈላለዩ ከመይ እዩ? ኣፈላለዩ ወስኻ ናይ ቤርሸባ ከባቢ ነባሪ እንዲኻ? እስቲ ናይ ደቡብ ከባቢ፣ ናይ ደቡብ ዞባ ምስ ካልኦት ዞባታት፣ ምስ ማእኸላይ ዞባን ምስ ሰሜናዊ ዞባን ዘፈላለዩ ነገር እንታይ እዩ? ይፈላለዩ ማለት ሕጂ ብሰሜንን ኣብ ኢየሩሳሌም ዘሎን ኣብ ደቡብን ዘሎን ይፈላለዩ። ፍልልዩ ድማ ሕጂ ናይ ንፋስ፣ ሓይሊ ናይ ንፋስ ኣብኡ ብጣዕሚ እዩ። ኣብኡ ሕይል ዝበለ እዩ፣ ብሰሜንን ኢየሩሳሌም ዘሎ ማለት እዩ። ኣብ ደቡብ ቁሩብ ዝሕል ዝበለ እዩ። ዛሕሊ ኣሎ፣ ግን ካብቲ ንፋስ እቲ ሓይሊ ኣብኡ ይቕንስ ማለት እዩ ብደቡብ። ዋላ እቲ ማይ ሕጂ ኣባና ምንም ማይ ዝውዖ ነገር የለን፣ ዛሕሊ እዩ። ኣብ ገዛ ኮንካ ግን ምንም ዝስማዓካ ነገር የለን። ብዙሕ ማይ እንተዝወቅዕ ነይሩ፣ ውሕጅ፣ ሓያል ውሕጅ እንድሕር ተፈጢሩ፣ ክፈጥሮ ዝኽእል ጸገም ናበይ ከባቢ እዩ? ንማእኸላይ ዞባ ድዩ ወይስ ናብ ደቡብ ዞባ ዘሎ ብፍላይ ዘጥቅዖ? ሰሜናዊ ይመስለኒ። ኣነ ከምዚ ዝፈልጦ ሰሜናዊ እዩ። ዝበዝሕ ዝጎዳካ ሰሜናዊ እዩ። ማለት ማይ ብኡ ብዙሕ ስለ ዝወቅዕ ዘሎ ኣብኡ ቆላታት፣ ገለመለታት፣ ዓቐብን ቁልቁለትን ስለ ዘሎ ኣብኡታት እዩ። ኣባና ምንም ከምዚ ዓይነት ዘጥቅዕ ነገራት የብልናን። በዚ ከምዚ ዓይነት ኩነታት ፀባይ ኣየር፣ ሓያል ቁሪ፣ ሓያል ንፋስ፣ በረድ፣ ዝናብ ግዜ ዝጥቅዑ ናይ ሕብረተሰብ ክፍልታት መን እዮም? ከም ዝጥቅዑ ዝጥቃዕ ናይ ሕብረተሰብ ብሰሜን ብሱር ብሓፈሻ እምበር ቆልዑ ድዮም፣ ዓበይቲ ድዮም፣ መናእሰያት ድዮም? ኦኬ። ዝጥቅዑ ዝበዝሑ ካብ ሰብ እንድሕር መፅኡ ዓበይትን ቆልዑትን እዮም፣ ማለት ሽማግለታት ማለት እየ። ከምዚ ከማና እኳ ደሓን ኢና። ጥኑሳት ኣንስቲ፣ ጥኑሳት ኣንስቲ። ዓበይቲ ግን ይጉድዮም ብጣዕሚ፣ ቆልዑትን። ጥኑሳት ኣንስቲ፣ ጥኑሳት ምንም ፀገም ዘለዎ ኣይመስለንን፣ ግን ዓበይትን ቆልዑትን ግን ይጎዲ እዩ ቁሩብ። ንዓተን እውን ይጎዲ እዩ ብትኽክል። ንዓተን ንጥኑሳት እውን ይጎድአን እዩ። ዝተፈላለየ ምንቅስቃሳት ኣብዚ እዋን እዚ እንድሕር ገይረን ናብ ፀገም ክጋለፃ ይኽእላ እየን። እቲ ካልእ ኩነታት ድማ ኣብ ሰሜናዊ ዶብ ኣብ ሊባኖስን ሶርያን ዘለው ስደተኛታት ድንኳናቶም ብምሉኡ ተነቒሉ ጠፊኡ፣ ቁሪ ብትኩሳት ብሕማም እናተሳቀዩ እዮም ይበሃሉ። ሰሚዕካ ዶ? እዚኣ ኣይሰማዕኹን ፀኒሐ፣ ሓቂ ሓይሽ ኣይሰማዕኽዋን። ኣጋጣሚ ምስቲ ስራሕ ኣይረኣኹን ማለት እዩ ዜና። ስለዚ ኣብ ገዛና ኮፍ ኢልና መሞቒ ጌርና፣ ፅቡቕ ክዳን ተኸዲድና፣ ድርብርብ ኣቢልና፣ ኣብ ዝሞቐ ዓራትና ምስ ቆልዑና፣ ምስ ስድራና፣ ምስ ኣንስቲ ተሓቂፍካ ምድቃስ እዩ ዘዋፅእ ዘክልተ መዓልቲ ድዩ? ኣነ ዝብል ይምረፅ። ሓደ ፍቕሪ ናይ ቤተሰብካ ኮንካ ምስ ቤተሰብካ ወይ ምስ ኣዕሩኽትካ ኣብ ገዛ ኮፍ ኢልካ ምስቲ ዛሕሊ ጥዑም፣ እቲ ዛሕሊ እውን ኣይፅላእን እኮ፣ ፅቡቕ እንድዩ። ምስቲ ዛሕሊ ናይ ደገን፣ ዛሕሊ ናይ ደገ ክትሪኦ ከለኻ ኣብ ገዛ እቲ ናይ ሙቐት ክስምዓካ ከሎ ዝኾነ ደስታ ይስምዓካ እዩ ኣብ ገዛ፣ ዝኾነ ፍቕሪ የሕድረልካ እዩ ዘሎ። እና ኣብ ዓመት ሓንሳብ ከምኡ እንድሕር ኣጋጢሙስ ሓደ ክልተ መዓልቲ ኣብ ገዛኻ ኮንካ ንምሕላፍ ንባዕሉ ፅቡቕ፣ ኣነ ብፅቡቕ ዓይኒ እየ ዝሪኦ። ፅቡቕ። እሞ ሽሞን ሕጂ ንዓ ውራይ ኣለና እንተበሉኻ ኣይምወፃኻን ካብ ገዛኻ፣ ካብ ዝሞቐ ገዛኻ? ኣይ ስራሕ እንተሃልዩ ክወፅእ ይከኣል እዩ ማለት፣ መገዲ ርኢኻ ኩሉ ነገር ሓደጋ ዘይብሉ እንተኮይኑ ትኸድ ኢኻ፣ ዘይትኸዶ ምኽንያት የለን። ፅቡቕ። ሽምዖን ፍቓዱ ንዝሃብካና መብራህሪ መረዳእታ ኣዝየ ዘመስግን። ፅቡቕ ክረምቲ ይግበረልና። ኣሜን ኣሜን። የቐንየልና፣ ክብረት ይሃበና። ሕራይ ሰላም። ብሩኽ ምሸት። ኣሜን ኣሜን። ክቡራት ሰዓብቲ መደብና፣ ንሎሚ ዘዳለናልኩም መደብ ዜና ትግርኛ ኣብዚ ንዛዝም። ምሳኹም ዝጸናሕኹ ለኣከ ብርሃን ይስሓቅ እየ ነይረ። ኣብ ቀጻሊ መደብና ብኻልእ ትሕዝቶታትና ክሳብ ንራኸብ ሰናይ ግዜ ይምነየልኩም።